عز سلامتنا تقبلوا فنونا أمي كتالة ركوب زخبركم تعذبتنا كمي توعلوا فرق معلتنا فرقان أخيلون لومي عسرت حدا حملة زيت تدالوه هاجراون أهجراون زيناتات حيزلكم قريبة زلخو أرسي ماس مرومي نمكتالكم بخبرنا عدمكم بقندار استزينا في اللم أبالات مبل سالسان شمونتن زوري هاجراوي أقل جلود قال محلا بمفتسام تمرقام أزاز بوليس ترافيك زوا مأكل مرحتي أوتوبسات كوبانيا مقعزي حارات سيمينارا كايدو أبنو الزوب حقاز ترادك أنستيو قبل معتنا محيال زعل مسلطنا تخيلو تشاينا مس ناميبيا زلوا كل مداول زمتناتات المسفحة كم تسرح أفريقيا أب جرمن أب قدامي منفاق 2026 لعلمة انتفشا كوبانيات كم تمسكبة تقليدو أما برقاوي كفال إيسيا تخصيتو بزلوه ببلاو معبلن علغلغن سباون نواتاون كساراتات يورد الله زرزر زينا أبسوان عمت بملاتان عصرت خلتها كفل أكاديمية وتمرتي كمون قبوة تهدراون بوليتيكاون سلطنتات كأسمو زتنحو أبالات مبل سالسان شمونتن زوريها قراوي أقل قلوت إرتراونت زحبن مننت بزبل تيما لومي عصرت حد حملة تمرغام أبتي بريزيدنت سياسة فوركي كمون مينسترات زركبوهم لعلوة سبب سلطان منقستن قنبارن عليتي تمهارون عدومات نزترخبو لسنسرعات أزاز ماكل سلطانها قراوي أقل قلوت كولونيل دبساي قداب زغربوت سبتساب أبالا سالسان شمونتن زوريا كاب شدشيل زوباتاتن تشعتين بهيراتن زموت مخانن بمتكاس كاب ورحنا حساك لتشن عسران حمشن كساورح مقابيت كلتشن عسران شدشن نعسرت خلتا كفل أكاديمية وتمهرتي كاب ميازيا كلتشن عسران شدشن كساب علتا بمرقتهم دما زتمدبلهم وتهدراوي تعليم ببقعات كم زازمو قلتهم أتقال لوتي سلطنا مبل سالسان شمونتن زوريا سبعان كلتنت بسلسة مئتاويت مخانو زتغاسة كولونيل دبساي سلطنتي أطريم موزلو نايسرح بهالن ديسيبلينن كعقبون كمعبلون مئنتي قبوب مكتتالن متمعن كيف اليوم بملباو نقولهم أبالات معسكر ساوان نايسرح مشارختن مزقانا أغريبهم بريزيدنت سياسة فوركي أبزس معمدرة سلات مساتي كاسكاس درع مورالز من سنادو نتمرقتي ولدي عليتي ممهران يوهانا دحر ببال تمرقتي وتصيد فتناتات بزي قدس أكاديمية وقعزو بزحية لدرخيت كوت أنسلة زلوو قدام النتاتو من أتكرو من عينتاو فلتت أمد اللابن بزي سلك سراح تمكرون مهازنتن أفراينت فلتتهم أم عبايك خون قبو كم زخونه قليتهم بريزيدنت سياسة سعيبو تمرقتي تبكسوتاتهم أبناي نبسهم متعبيت كمون أبقسانتن رهوان بيتسبن هاجر الزهلو عزوز أبركتهم مجنزاب كبير حلنا وحلفنت كم زسكن بمتكاس سدرا بيتسب مينستر تمرتن بفوليا بأكاديمية وقعزو زقباء مكتتالن دقفن كقبرو أزخاخيرهم ببولكات زقامو تبرقتي بباند مرشان ناي كبر سلامتان تسنيوم نزغاسمو سلطناتات زنصبارق بزتفلالي قرصتات زسمره معروب وتهدراو سلفي أقربام أبت بسنة بباوي مسنادو تازم عرقة سنسرعات أبو تهدراو سلفي جمتا تقسي أكلاوي بقعات سلتاوي تبابات كمون سنة مقبارت قبلتان زرعيو أزستي عليتي أهادوتاتن سلطنتن شلمات تعديلوم أموداتا تمرقتي حدر سماتات كمزة تكبرو بك على محلا أرغاقيتهم أزاز بوليس ترافيك زوا مأكل تمالين مرحتي أوتوبسات كوبانيا مقعزي حارات سيمينارا كايدوم وكل إيرينا يوناتاني عبيو زدالو تبتوالو ميكائيل حادكو خاربايو أزاز بوليس ترافيك زوا مأكل ميجر هابت قبرو نمرحت عبيت الناشن أوتوبسات كوبانيا مقعزي حارات أبدحن ترافيك ترقيا زوتو كوري سيمينار بعسرت حملة كايدوم سعبين حركات ترافيك أبهيوت زيكاتاتن قطوبة هاجرن كبير مغانو زحبر ميجر هابت حقتا ترافيك بمخبار نمكل خلوص لزكال مرحت عبيت مكاين بحافشا هزبي زملال صادما بفلاي أبز مدايز عطوات كخونو أزخاخيروم كندت انكتاز زقاتو محرقاتات قدام نزي مهاب حدقينيو أمرارحا رحكت كازي محلاو بزي أقباب ندحريت مملاس مسمر كازي محازن أقار قدام نزي مهابن كمزت تغادل تغيشو دما مرحت أوتوبوسات وكوبانا مقعسي حارات دحنتو من دحنت تسافرتن محلاو تونقوقاتن حلافن نتاويانن كخونو تلابيهم
ኣብ ካልኣይ ሩብዕ ዓመት ናይ 2026 ንዝተረኣየ ጥሕሰት ሕግታት ትራፊክ ብመንጽር ቀዳማይ ሩብዕ ዓመት ኣነጻጺሩ ብኣሃዛት ዝተሰንየ መብሪ ዝሃበ ሜጀር ሃብተ ካብቶም ዝተኸሱ እቶም 258 ብኣልኮላዊ መስተ ዝተሰነፉ 48 ድማ መምርሒ ፍቓድ ዘይብሎም መንባሮም ገሊጾም ሓላፊ ምቁጻርን መቕጻዕትን ኣቶ ኢሳቅ ያዕቆብ ቦገኑ ኣብ ዘይፍቀደለን ንጥፈት ተዋፊረን ዝተረኽባ 26 ኮድ 1 መካይን ክሳብ 130,000 ናቕፋ ዝበጽሕ ገንዘባዊ መቕጻዕትን ንሰለስተ ኣዋርሕ ታርጋ ናይ ምውራድ እገዳን ከም እተበየነለን ሓቢሩ ንሓደጋታት ብዝምልክት ድማ ኣብ ካልኣይ ሩብዕ ዓመት ብዘጋጥመ 458 ሓደጋታት 11 ሰባት ክመቱ ከለዉ 148 ኣካላዊ ጉድኣት ከም ዝወረዶም ኣብ ንብረት ድማ ልዕሊ 5 ሚልዮን ናቕፋ ዝግመት ዕንወት ከም ዝሰዓበ ኣብሪሁ ተሳተፍቲ ቦገኖም ከምዚ ዓይነት ጎስጓስ ኣገዳስነቱ ዕዙዝ ስለ ዝኾነ ብቐጻሊ ክካየድ ተላብዮም ኣብ መወዳእታ ኣካየዲ ስራሕ ኩባንያ መጓዓዝያ ሓራት ሌተናል ኮሎኔል ዮሴፍ ፍስሓጽን ተሳተፍቲ ንኣገዳስነት ሰሚናር ተገንዚቦም ኣብ ዕለታዊ ምንቅስቓሳቶም ዕቱባትን ጥንቁቓትን ክኾኑ ተማሕጺኑ ኣብ ንዞብ ሓጋዝ ተራ ደቂ ኣንስትዮ ኣብ ልምዓት ንምሕያል ዝዓለመ ስልጠና ካብ 14 ምምሕዳራት ከባቢ ንዝተዋፅኣ ወከልቲ ደቂ ኣንስትዮ ተኻይዶም እቲ ብጨንፈር ሃማደ ዞባ ዓንሰባ ዝተወደበ ስልጠና ብቐንዱ ኣብ ምኹስኳስን ምዕቃብን ሃገራዊ ግብርታትን ምውሓዝ ጥዕናን ዘተኮረ እዩ ነይሩ ኣብ ጨንፈር ሃማደ ዞባ ዓንሰባ ሓላፊ ማሕበረ ቁጠባዊ ኣገልግሎት ወይዘሮ ትርሓስ ንርኣዮን ሓላፊት ፖለቲካውን ውድባውን ጉዳያት ወይዘሮ ፋይዘት ኣዳላን ኣብ ዝሃበኦ መግለጺ እቲ ስልጠና ተራ ደቂ ኣንስትዮ ኣብ ምኸተን ልምዓትን ንምዕዛዝ ጥዕናዊ ንቕሓተን ንምብራኽ ከምኡውን ቀላስ ተርእን ኣብ ቦታ ስራሕ ንምርጋጽ ከም ዝኾነ ኣረድየን ሓላፊ ኣገልግሎት ጥዕና ነርስ ገብረ መስቀል ገብረ ህይወት ብወገኑ ኣብ ሳዕቤናት ክሽፎ ጓል ኣንስተይትን መርዓት ትሕቲ ዕድመን ስነ ኣእምራዊ ጥዕናን ማሕበራዊ ፀቕጥን ከምኡውን ኣብ እዋን ፅንስን ሕርስን ዝግበር ጥዕናዊ ክንክንን ኣገዳስነቱን ዝምልከት መብርሂ ሂቦም ሓላፊ ጨንፈር ሃማደ ዞባ ዓንሰባ ወይዘሮ ኣምና ሓሰን ድማ ደቂ ኣንስትዮ ኣብ ትምህርቲ ጥዕናን ማሕበራዊ ህይወትን ኣበርክተን ክዕዝዛ ከምኡውን ኣብነት ኮይነን ክመርሓን ክጸልዋን ምእንቲ ውዳቤታተን ክሕይላ ተላብያ ጓል ኣንስተይቲ ምንቃሕ ሕብረተሰብ ምንቃሕ ምዃኑ ዝሓበረ ኣማሕዳር ዞባ ሓጋዝ ኣቶ እድሪስ መሐመድ ሓመድ ሰልጠንቲ ብዝቐሰመኦ ፍልጠት ነፍሰን ብምምዕባል ከባቢን ክልውጣ ትጽቢት ከም ዝግበረለን ገሊጹ ኣብ ንዞባታት ማይ ምነን ማይ ዓይነን ሕብረተሰብ ኣብ ምዕዋት መስርሕ መምሃርን ምስትምሃርን ዝገብሮ ኣበርክቶ ተመጉሶም ኣብ ንዞባ ማይ ምነ ኣብ ዝተኻየደ ኣኼባ ሓላፊ ትካላት ትምህርቲ ናይቲ ንዞባ መምህር ባህታ ወልዳይ ኣብ ዘቕረቦ ጸብጻብ ቀንዲ ማሕነቆታት ኣገልግሎት ትምህርቲ ዝኾነ ሕጽረታት ንምፍታሕ ህዝቢ ኣብ ዓመተ ትምህርቲ 2025-2026 ልዕሊ 2.3 ሚልዮን ናቕፋ ኣበርክቶ ከም ዝገበረ ሓቢሮም ሳላት ብነበርቲ ምምሕዳራት ከባቢ ዝተወስደ ተበግሶ ድማ ጽበት መምሃሪ ክፍልታት ከም እተቃለለ ብምጥቃስ ኣብ ኩሉ ደረጃታት 80 ሚእታዊት ካብ ተምሃሮ ከም ዝሓለፉ ገሊጾም ኣብ ንዞባ ማይ ዓይኒ ኣብ ዝተኻየደ ተመሳሳሊ ኣኼባ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ 47 ሚእታዊት ከም ዝበጽሐ መጠን ምሕላፍ ተምሃሮ ድማ 82 ሚእታዊት ከም ዝኾነ ሓላፊ ትካላት ትምህርቲ ናይቲ ንዞባ መምህር ጣዕመ ፍትዊ ሓቢሮም ሓላፊ ጨንፈር ትምህርቲ ዝዋዶም መምህር ህብቲ ዝግ ኪዳን ብወገኑ ውጤት ተምሃሮን ምምሕያሽ ወለድን መምህራንን ተመላሊኦም ክሰርሑ ብምዝኽኻር ሕብረተሰብ ጉልበቱን ገንዘቡን ኣዋሃሂዱ ሕጽረታት ኣብያተ ትምህርቲ ንምምላእ ንዝገብሮ ዘሎ ኣበርክቶ ሞጊሶም ኣማሓዳር ንዞባ ማይ ምነ ሌተናል ኮሎኔል አብርሃም ሃይለን ኣማሓዳር ንዞባ ማይ ዓይኒ ኣቶ ርእሶም ኣፈወርቅን ኣብ ዝሃብዎ መዛዘም ቃል ትካላት ትምህርቲ ዝግባ ኣገልግሎት ምእንቲ ክህባ ምምሕዳራት ከባቢ ዕድል ናይ ትምህርቲ ንዘይረኸቡ ቆልዑ ኣለልየን ናብ ማኣዲ ትምህርቲ ክልእኻ ኣዘኻኺሮም ሃማማተ ዞባ ዓንሰባ መሰልጠኒ ማእከል ሻሎት ከሰልጥኖም ዝጸንሐ 76 ደቂ ኣንስትዮ ዝርከብዎም 148 መንእሰያት ብ10 ሓምለ ኣመሪቖም እቲ ንሰለስተ ኣዋርሕ ዝተዋህበ ሞያዊ ስልጠና ቴክኖሎጂ ኮምፒተር ኣርትዖት ማለት ኤዲቲን ምትካል ናውቲ ፀሓያዊ ፀዓት ምዝርጋሕ መስመራት ኤሌክትሪሲቲ ኤሌክትሮኒክስ ግራፊክስ ከምኡውን ደረቕን ተንቀሳቓስን ካሜራ ዘጠቃለለ ነይሮም ኣካየዲ ስራሕ መሰልጠኒ ማእከል ሻሎት መንእሰይ ሰናይት ገብሪ ህይወት ኣብ ዘስማዕቶ ቃል እቲ ስልጠና ኣካል ናይቲ ሃማማተ ዓቕምታት መንእሰያት ብምምዕባል ኣፍራይነቶም ንምዕባይ ዘካይዶ ንጥፈታት ምዃኑ ብምሕባር ሰልጠንትን ዝቐሰምዎ መባእታዊ ስልጠና ብስራሕ ከማዕበልዎን ህይወቶም ከመሓይሹን ተላብያ ሓላፊ ሃማማተ ዞባ ዓንሰባ ኣቶ ኣዛዚ በረኸት ኣብግድዩ መንእሰያት ጎኒ ጎኒ ኣካዳሚያዊ ትምህርቶም ሞያ ከዓጥቁ ንዘለዎ ረብሓታት ብምጥቃስ ኣብ መጻኢ ከም ዝድፍኣሉ ገሊጾም ኣብ ትሕቲ ሃማማተ ዝነጥፍ መሰልጠኒ ማእከል ሻሎት ብ13 ዓውድታት ዘሰልጥን ኮይኑ ዘመናዊ መሳርሒታት ዝዓጠቐ ሞያዊ ማእከል እዩ ዝኸበርኩም ተዓዘብትና ዝስዕብ ሃገራዊ ዜናታት ምክታል ክትቅጽሉ ደጊመ ብኽብሪ ዕድም ህዝባዊት ሪፓብሊክ ቻይና ምስ ናሚቢያ ዘለዋ ኩሉ መድያዊ ዝምድናታት ንምስፋሕ ከም እትሰርሕ ኣፍሊጣ
እዚ ዝተገልጸ መራሕቲ ክልቲአን ሃገራት ትማሊ 10 ሓምለ ኣብ ከተማ ቤጂን ኣብ ዘካየድዎ ዝርርብ እዮም። ኣብታ ኣጋጣሚ ቻይናን ናሚብያን ኣብ ዕደና ጸዓት ትሕቲ ቅርጽን ሕርሻን ዝርከብዎም 8 ጽላታት ክትሓጋገዛ ዝኽእለን ስምምዓት ተፈራሪመን። ከም ኣካል እቲ ስምምዓት ቻይና ኣብ ናሚብያ ትገብሮ ወፍሪ ብዓይነትን መጠንን ከም እተስፍሖ ፕረዚደንት ሺ ጂንፒንግ ሓቢሮም። ፕረዚደንት ናሚብያ ኔቱምቦ ናንዲ ካብ 5 ክሳብ 11 ሓምለ ኣብ ህዝባዊት ሪፓብሊክ ቻይና ዑደት ክትፍጽም ቀንያ። ኣብ ጀርመን ኣብ ቀዳማይ መንፈቅ 2026 ልዑል መጠን ጥፈሻ ኩባንያታት ከም እተመዝገበ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ ዝተጠቕሰ ግዜ ልዕሊ 5000 ኩባንያታት ናይ ጥፈሻ ጥርዓን ከም ዘቕርባ፣ እዚ ድማ ኣብ ውሽጢ ዝሓለፈ 20 ዓመታት ኣብቲ ሃገር ካብ ዝተኸሰተ ተመሳሳልቲ ርእዮታት እቲ ዝኸፍአ ምዃኑ ተፈሊጦም። መንግስቲ ጀርመን ነቲ ቁጠባዊ ጸገም ንምፍታሕ ናይ ቢልዮናት ዶላር ህጹጽ ባጀት ክስልዕ ከም ዝኽእል ኣሚትሎም። ኣብ ቀዳማይ መንፈቅ 2026 ብኣስታት 1 ሚእታዊት ከዓቢ ትጽቢት ተገይሩሉ ዝነበረ ቁጠባ ጀርመን ብ0.3 ሚእታዊት ጥራይ ከም ዝዓበየ ይግለጽ። እዚ ከምዚ ኢሉ እንከሎ ኣብ ዝሓለፈ 6 ኣዋርሕ ኣብቲ ሃገር መጠን ቁጠባዊ ዝቕባበ ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ከም ዝወሰኸ ጸብጻባት ኣመልኪቶም። ቁጠባ ሃገራት ኤውሮጳ ብፍላይ ድሕሪ ምውላዕ ኩናት ዩክሬን ነቲ ዝድለ ዕብየት የመዝግብ ከም ዘየለዩ ዝጥቀስ። ኣብ ምብራቃዊ ክፋል ኤስያ ተኸሲቱ ብዘሎ ህቡብላዊ ማዕበልን ዕልቕልቕን ሰብኣውን ንዋታውን ክሳራታት ይወርድ ከም ዘሎ ተገሊጹ። በቲ ተፈጥሮኣዊ ሓደጋታት ዛጊታ ኣብ ቻይናን ፊሊፒንስን ጥራይ ኣስታት 50 ሰባት ከም ዝሞቱ ዝሓበሩ ጸብጻባት ከቢድ ማሕበረ ቁጠባዊ ክሳራታት ከም ዝሰዓበ ኣረድዮም። ኣብ ማያት ቻይና፣ ፊሊፒንስን ጃፓንን ተኸሲቱ ብዘሎ ብርቱዕ ንፋስ ዘሰነየ ህቡብላዊ ማዕበል ኣማኢት በረራታት ከም እተሰረዘን ኣሽሓት ኣብያተ ትምህርቲ ንጥፈታትን ከም ዘወንዘፋን ተሓቢሮም። በቲ ተሪኦም ሚልዮናት ሰባት ብኣሉታት ተጸልዮም ምህላዎም ዝጠቐሱ ጸብጻባት መሊሱ ክሕይል ከም ዝኽእል ይግለጽ ስለ ዘሎ ኩሉ መድያዊ ክሳራታት ከይውስኽ ስግኣቶም ይገልጹ። ኣሜሪካን ዩክሬንን ኣብ ምፍራቕ ኣጽዋር ዘተኮረ ክልተኣዊ ስምምዓት ከም እተፈራረማ ገሊጸን። እቲ ስምምዕ ዩክሬን ኣብ መሬታ ጸረ ፓትሪዮት ሚሳይል ክትፍርዝ ዝኽእል ኮይኑ መራሕቲ ክልቲአን ሃገራት ብ8 ሓምለ ኣብ ቱርኪያ ኣብ ዘካየድዎ ዝርርብ ከም ዝፈርሙሉ ተሓቢሮም። ኣሜሪካ ነቲ ኣጽዋር ንምምዕባል ዝኽእል ንዋትን ቴክኖሎጅን ኣብ ዝመጽእ ቀረባ ግዜ ናብ ዩክሬን ክትሰድድ ተኽእሎ ከም ዘሎ ፕረዚደንት ቮሎድሚር ዘለንስኪ ኣሚቶም። እቲ ስምምዕ ዓቕሚ ምክልኻል ዩክሬን ከም ዘደንፍዕ እኳ ይግለጽ እንተሎ ነቲ ኩናት መሊሱ ዘጋድድ ክኸውን ከም ዝኽእል ግና ግምታት ኣሎ። ዩክሬን ካብ ሩስያ ዝመጻ ዘሎ መጥቃዕትታት ንምምካት ዝተራቐቐ ጸረ ሚሳይል ጠልብ ምጽናሓ ይፍለጥ። سعودي عربን ካናዳን ኣብ ጸዓት ዕደና ቴክኖሎጂን ምክልኻልን ብሓባር ክሰርሓ ዝኽእለን ስምምዕ ተፈራሪመን። ቀዳማይ ሚኒስተር ካናዳ ማርክ ካርኔይን ላዕለ ወሰን መዚ ስዑድያን ብ9 ሓምለ ኣብ ከተማ ሪያድ ኣብ ዘካየድዎ ዝርርብ እዮም ኣብቲ ናይ ቢልዮናት ዶላር ስምምዕ በፂሖም። በዚ መሰረት ካናዳ ኣብ ዝቕጽል 10 ዓመታት ኣብ ስዑድያ ናይ ልዕሊ 1 ትሪልዮን ዶላር ወፍሪ ክትገብር መደብ ኣሎ። እዚ ከምዚ ኢሉ እንከሎ ክልቲአን ሃገራት ዝሓለፈ ዓመት ዝኸተሞ ኣብ ብርቂ ማዕድናት ዘተኮረ ናይ ልዕሊ 20 ቢልዮን ዶላር ውዕል ንምትግባር ከም ዝሰርሓ ኣፍሊጠን። ስዑዲ ዓረብን ካናዳን ንትግባር እቲ ስምምዓት እትከታተል ሓባራዊት ኮሚቴ ከቑማ ምዃነን ሓቢረን ኣለዋ። መንግስቲ እስጳኛ ብሰንኪ ሓደጋ ባርዕ መሮር ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጆም። እቲ መንግስቲ ነቲ ስጉምቲ ዝወሰደ በቲ ኩቱር ዋዒ ዝጠንቁ ባርዕ ብውሕዱ 15 ሰባት ከም ዝሞቱ ድሕሪ ምቅልሕዮም። ብዘይካዚ ብሰንኪ እቲ ገና ኣብ ትሕቲ ቁፅጥር ዘይወዓለ ባርዕ ዛጊት ልዕሊ 10,000 ሄክታር ጫካ ከም እተሃሙኸን ኣሽሓት ነበርቲ ከም እተመዛበሉን ተገሊጾም። ቀዳማይ ሚኒስተር እስጳኛ ፔድሮ ሳንቼዝ ነቲ ባርዕ ንምክታእ ገዚፍ ኣሃዱ ሊኢኹ ከም ዘሎ ሓቢሩሎም። ኣብ እስጳኛ ተኸሲቱ ዘሎ ኩቱር ዋዒ ድሕሪ 1950ታት እቲ ዝለዓለ ምዃኑ ዝጠቕሱ ጸብጻባት እቲ ክስተት ነቲ ባርዕ ንምቁፅጻር ንዝካየድ ዘሎ ስርሒት ይዓናቕፎ ከም ዘሎ ኣርድዮም። ኣብ እስጳኛ ጥራይ ዘይኮነ ኢጣልያ፣ ፖርቱጋልን ግሪክን ኣብ ዝርከበን ካልኦት ሃገራት ኤውሮጳ እውን ብርቱዕ ዋዒ ኣጋጢሙ ከም ዘሎ ይፍለጥ። ዜናታት ምዝዛም ቀንዲ ነጥብታቱ አባላት መበል 38 ዙሪያ ሀገራዊ አገልግሎት ቃለ መሐላ በመፈጸም ተመረቀዋል። አዛዝ ፖሊስ ትራፊክ ዞባ ማዕከል ንመራሕቲ አውቶቡሳት ኩባንያ መጓዓዝያ ሓራት ሰሚናር አካሂዱ። ኣብ ምብራቃዊ ክፋል ኤስያ ተኸሲቱ ብዘሎ ህቡብላዊ ማዕበልን ዕልቕልቕን ሰብኣውን ንዋታውን ክሳራታት ይወርድ ኣሎ።
زغبركم تعزبتنا نسع السرالة وحفشاو زينا ومسنادو نافتزازي ملون سلم الكتالكم مسكن برحمة